ሰላም ሰላም ክቡራት ተኸታተልቲ ለምለም ዩቱብ ቻናል ከመይ እኒአኹም ደህና ዲኹም? እግዚአብሔር ይመስገን ኣነ ድሓን እየ። እምበኣርክስ ሎማዓንቲ ሕፅር ምጥን ብዝበለት ናይ ምስጋና ቪድዮ እየ ሒዘልኩም መፅአ ዘለኹ ማለት እዩ። ኣብ ትሕቲ ፈጣሪ መጀመርያ እግዚአብሔር ይመስገን ስለኩሉ ነገር እግዚአብሔር ይመስገን። ብምቕፃል ከዓ ኣብ ትሕቲ ፈጣሪ ኣብዛ ጎኒ ኮይንኸን ኣጆኺ ይለበልኸን ኣብዚ ደረጃ እዚ ንክበፅሕ ዝገበርኸናኒ የሕዋትየ ማለት እዩ። ካብዛ ጎኒ ለይተፈለኻን ሓልዮት ሓፍተይ፣ ፀጉ ሓፍተይ፣ ትቲ ሓፍተይ፣ ማኮ ምሊ መን ኢለ ክገልፀክንዋ ኩልኽን ኣሕዋተይ ፈጣሪ ኣምላኽ የኽብረለይ ዘን ኣሕዋተይ ኣምዛ ኣብዛ ጎኒ ኮይንከን እጅኺ ይለበልኸን ኣብዚ ደረጃ እዚ ንክበፅሕ ዝገበርኽናኒ እግዚኣብሔር ኣምላኽ ኣብ ጎኒኸን ኮይኑ ሓጀኽን ይበልኸን ማለት እዩ። ካብ ልቢ እየ ለመስግን ቃላት የብለይ። ኣነ ኣብ ለለኹ ኣነ ላይቭ ልምእታይ ኣብ ለይጣዕመኒ ግዜ እንኳን ለኣነ ተጨንቕኽን ካልእ ቪድዮ ካፊትኽን ከምሊ ሓልዮት ሓፍተይ ከምሊ ፀጉ ሓፍተይ ከምሊ ትቲ ሓፍተይ ኣነ ቃላት የብለይ ቃላትስ የብለይ ንዓኸትኽን ማለት እዩ። ብቻ ግን ፈጣሪ ኣምላኽ ባዕሉ ኣጆኽን ይበልኸን ሓሳብ ልብኽን ኣስምሮ ኣብ ላዕለ ደረጃ የብፅሕኽን ዘን ኣሕዋተይ። ካብኡ ቀፂሉ ከዓ ሰዓት መልአ ዩቱብ ኣፕላይ ኣብ ዝገበረሉ ሰዓት ብዙሕ ዓይነት ጥፍኣት ነይሩኒ እዩ። ብዙሕ ዓይነት ቪድዮታት ለይኾኑ ኣፕላይ ንምግባር ለይኾኑ ቪድዮታት ነይሮም እኒኦም ተገዲሱ ከም ናይ ባዕሉ ሓላፍነት ወሲዱ ሙሉእ ብሙሉእ ቻናለይ መርምሩ ዩቱብ ንክቕበለኒ ላዕሊ ታሕቲ ኢሉ ፅዒሩ ዩቱብ ንክቕበለኒ ዝገበረ ከዓ ፍኖት ሓወይ እግዚኣብሔር ኣምላኽ የኽብረለይ ወድነይ ማዓራይ ብጣዕሚ እየ ለመስግን ቃላት የብለይ ንዓኻ እውን ፈጣሪ ኣምላኽ ባዕሉ ከምዚ ንኣነ ተገዲስካ ኣጆኺ ይብልካ ካብ ጥፍኣተይን ኩሉ ኣርምካ ዩቱብ ንክቐበለኒ ብዙሕ ፃዕሪ ብዙሕ ድደኸምካ ፈጣሪ ኣምላኽ ባዕሉ ንዓኻ እውን ኣብ ዝለዓለ ደረጃ የብፅሕካ ባዕሉ ሓስቡ ኣብ ሂወትካ ኩሉ እግዚኣብሔር ኣምላኽ ባዕሉ ይምራሕካ ማለት እዩ። ከምዚ ንኣነ እጅኺ እናበልካ ዩቱብ ንክቕበለኒ ላዕሊ ታሕቲ ኢልካ ፅዒርካ ንክቕበለኒ ዝገበርካ ማለት እዩ። ቃላት የብለይ ፍኖት ሓወየት እውን እግዚኣብሔር ኣምላኽ የኽብረለይ። ብዝተረፈ ከዓ ኩልኽን ኣሕዋተይ ማለት እዩ ኩልኽን እንዲያው ሰዓት ይመልእ ይውልኒ ድሓር ዩቱብ ሰዓት ከይቐንሰኒ ገለ ኢልክን ተጨነቕክን ብክልተ ብሰለስተ ስልኪ ካፍትክን ኣነ ሰዓት ንክመልእ እግዚኣብሔርን ኣነ ቃላት የብለይ ቃላት የለ ከምሊ ናይ ሓልዮት ሓፍተይ ከምሊ ፀጉዋይ ከምሊ ትቲ ሓፍተይ ቃላት የብለይ ንዓኸትክን ማለት እዩ። እና ፈጣሪ ኣምላኽ ከምዚ ንኣነ ሓስብክን ንኣነ ተጨነቕክን ኣብዚ ደረጃ ዝለብፅሕኽናኒ ፈጣሪ ኣምላኽ ኣብ ሂወትክን ኩሉ ባዕሉ ተጨንቁ ይሕሰበልኽን ይምራሕኽን ብመንገዱ ይምራሕኽን ማለት እዩ። ዘን ኣሕዋተይ ቃላት የብለይ ማለት እዩ። በርግጥ ብቪድዮ ሓደ መዓልቲ ብነዊሑ ብቪድዮ ከመስግን እየ ላበልኩ ነበረ ኣጋጣሚ ግዜ ኣያግነኹይ ግዜ ረኸብኩ ማለት እዩ ቪድዮ ንምቕራፅ ከምዚ ከፍ ኢልካ ብስነስርዓት ተረጋጊዕካ ቪድዮ ትቐርፀሉ ሰዓታት ብዙሓ ኣይረኸብኩን ንሽካ ላይቭ ካፍቲ ላፍቲ ደርጓዕጓዕ እናበልኩ ይንበይ ከፍ ኢለ ለዋግዐሉ እንትን ያን ያህል የብለይና ድኡ እዞም ኣሕዋተይ ማዓረይ ክብረት ይሃበለይ ብጣዕሚ እየ ለመስግን። በዚ ኣጋጣሚ ውዕለና እዚ ይመስል ነበሩ ማለት እዩ። ኣብዚ ቦታ እዚ መዝርዓ ቦታ ሒዞምና ከይዶም ዓሞታትና ኣብዚ ንውዕልና ማለት እዩ። ንእሽተይ ተመስገን ኢልና ፎይታ ዘለዎ ቦታታት ኢና ውዕልና ማለት እዩ። እዚ ይመስል ነበሩ ውዕለና ካብ ልቢ እየ ለመስግን ቃላት የብለይ። ንኩልኩም ኣሕዋተይ ንኩልከን ኣሕዋተይ ኣቱም ዩቱብ ተቐብሉኒ ዩቱብ ተቐብሉኒ ከዓ ንዓይ ንምብርትታዕ ንዓይ ንምጥንኽኻር ንዓይ ተስፋ ንምሃብ ብግፍቲ ድዩ ብምን ድዩ ኣጅ ክትብልኹም ንኣሕዋተይ ከምኒ ኩርዓ ሃወይ ከምኒ ደፊ ሃወይ ኩልኩም ማለት እዩ ቃላት የብለይ እግዚኣብሔር የኽብረለይ ብል ወፂ ይተካልኩም ኩልኽን ኣሕዋተይ ክብረት ይሃበለይ ይብለኩም ክብረት ይሃበለይ ክብለኩም ይፈቲ። በርግጥ ናተይ ቋንቋ ናይ ራያ ስለዝኾነ ብዙሕ ለይርድአኩም ብዙሕ ክርድአኩም ለይኽእል ትህልዩ ኢኹም ማለት እዩ። በዚ ኣጋጣሚ ብጣዕሚ እየ ዝፈትየኩም ብጣዕሚ እየ ዘኽብረኩም ንኩልኩም ተኸታተልተይ ንኩልኩም ሁላችሁም ኣመሰግናለሁ። እህታዊ ወንድሞቼ ሁላችሁም አመሰግናለሁ። በጣም ነው የማመሰግነው። በሌላ ቪዲዮ እስከምንገናኝ ድረስ
ሰላምን ፍቅርን ሓድነትን ንኩሉ ወዲ ሰብ ይኹን። ዓድናይ ሃገርናይ ሰላም ይግበረልና ማለት እዩ ደቂ ዓበይቲ። ዓድናይ ሃገርናይ ዓድናይ ሃገርናይ ህዝብናይ ዓድናይ ሰላም ይግበረልና ማለት እዩ ደቂ ዓበይቲ። ብካልእ ቪድዮ እስካዕ እንራኸብ ድረስ ሰላም ሰሰናይ ኩሉ ንዓኹም ይኹን። ቸወት